ቲቪ ሚድያ። ብጣዕሚ ጽቡቕ። ኣቦና ኣቶ ተወሎ መዓሸስ፣ ሕጂ ሓደ ዓርከይ ይብለኒ፣ ኮነሬል እዩ ኣብ ኣስመራ። ንዓይስ ዓብዪ፣ ሕጂ ንዓይ ከም መሸሽ ዓብዪ እዮም ዝሓስቡኒ። መሸሽ ተወሎ መዓሸ ዶ ትፈልጦ ብለኒ። ዋዕ፣ ኣይረከብኩሉን ይብሎ። ምኽንያቱ 62 ተወሊደ፣ 68 እዩ መይቱ ተወሎ መዓሾ። ይብለኒ እቲ ዓርከይ። ኣይረከብኳሉ፣ እንታይ ኣይረከብኩሉ እንተልጎስ፣ ዋይ፣ ኣነ ሓደ መዓልቲ ዝገበረኒ ይብለኒ። እንታይ ገይርኳ? ዝብለጎስ፣ ፈረስ ቆራጭ ጭራ ነይርዎ፣ ፈረስ ብለኒ። ኣብ ጽርግያ ኣነ ትምህርቲ እንዳኸድኩ ንሱ ፈረሱ ገይሩ ኮዳዕ ኮዳዕ እንዳበለ ክሓልፍስ፣ ኣነ ኸኣ ናይ ገርናይ ቆልዓ፣ ኣቦይ ተወሎ ኢለዮ። መርሓስ ወደይ፣ እዚ ፈረስኩም ደኣ ክንደይ ነዊሕ እዩ ጭርኡ? እወ ዝወደይ፣ ነዋሕ እያ፣ ከማ ዕድሜኻ ንውሓያ። ገይሩሉ እኮ እዩ። መሸሽ ከመለኽ ዓይነየ። ርኢኻ በቲ ሰብኣይ እንታይ እዋን ሓሲብዋ? ሲ፣ ነቲ ቆልዓሲ ረጊምዎ እኮ እዩ። ቆራጽ ከላ እታ ጭራስ ርእዮ። ሕጂ ኣቦይ ተወለ፣ ብዙሕ እንድዩ ናቱ ናይ ኣቦይ ተወለ ቁጽሪ ይብሉን። ኣብ ሓደ ዓዲ 90ን ገለን ዝገበራ ሰበይቲ ወይዘሮ ስቴና ዝበሃላ ነይረን፣ መይተን። ኣይትሙቱኒ። ምስ መታ ደቆም ኣለዉ እኮ። እቶም ደቆም እናሃለዉ ከለዉ ብድድ ኢሉ ኣምሪሮም ክበኽዩ ምስ ረኣዮም፣ ኣንታ ይምታ እምበር ይገተታ በለ ተወሎ መዓሾ። ይምታ እምበር ይገተታ። ንኣድጊ ኢኻ ተገተት ትብላ እምበር ሰብኡት ኣይትብሎን እኳ። ድፍረት መሊእዎ እዩ ሰብኣይ። ይምታ እምበር ይገተታ። ጊደአን በሊዐን ጊደ መን ክዘምታ? ካብ እንግሊዝ በሊዐን ብምልእታ፣ ካብ ጥልያን በሊዐን ብምልእታ። ወይዘሮ ቅዱሳን ሰምዓ ዘለኽን፣ እረ ካብ ጃንሆይ ዓመት ተማሊእኽን፣ እመ ክትነብራ ዶ ደኣ ኮንክን ካብ እግዚኣብሄር ተሓቢእኽን፣ ሕለፋ ደኣ መስቀል ትሰንኽን ኢልወን። ኣብቲ ሓዘንዎ፣ ሕለፋ ደኣ መስቀል ትሰንኽን። ሕጂ እቲ ቋንቋ እምበር እዩ። ካብዚ ንላዕሊ እንታይ እዮም ክውስኻ እዚአን? ሕጂ፣ ዋ፣ ሕጂ ናይ ኣቦይ ተወሎ መዓሾ ኣብ መጻሕፍቲ መምህር ዕቑቢት ጽሒፎሞ ኣለዉ። ክቡር ሰናድን ናይ ባህሊ ብምሉኡ፣ መምህር ሰሎም ጸሃየ ጽሒፍዎ ኣሎ። ሕጂ በዓል ኣቶ ተወሎ መዓሾ፣ በዓል ኣቶ ገረመቴ ምስራት፣ ኣቶ ነጋሽ ሳግላ፣ ባሻይ ትምህርቱ ቅለተ፣ እዚኦም ብዙሓት፣ ብዙሓት ኣለዉ፣ ብዙሓት፣ ኣብቲ መጽሓፍ ኣሎ። ናታቶም ዘረባ መሬት ኣይወድቕን እዩ። ምክንያቱ እንድዒ ከምኦምስ ብሕጂ ክፍጠርስ፣ ዕድለኛታት ንኮን ኣለና። ኣሎ፣ እቲ መሰረት ኣሎ። ሕጂ፣ ራዛ ናይ ኣቦኡ ሓዛ ኣሎ። ግን ባይታ እንድሕር ረኺብካ፣ ሽሻይ ተመጺኡ፣ ዝመራ ተመጺኡ እንድሕር ጸጊብካስ፣ ኣድጊ ከማን ፍንጥራዕ ኢሉ። ሕጂ እንድሕር ኩሉ ሻዕ እቲ ሰላም፣ እቲ ፍቕሪ ኣሎ፣ ዘይመጽእ ምኽንያት የለን። በርከ ኣብ ኤርትራ ቦትኡ እዩ፣ እቲ ባህሊ ክጠፍእ ኣይክእልን፣ የለን ክትብል ኣይትኽእልን ኢኻ። ስለዚ ሃፍታማት ኢና ብኸምኡ ማለት እየ። ሕጂ እዞም ዝብለካ ሰባት ግን ብጣዕሚ ሓያላት ክኢላታት እዮም። ንኣውሎስ ኣብኡ ከሎ ንሓደ ሰብ እንድሕር ሪኦሞስ ልክዕ ዝግብኦ ህብዎ። ኣብኡ ከሎ ኣውቶማቲክ ከይሓሰቡ ከየበሉ። እሱ እኮ እቲ ክእለት፣ እቲ ኣርት ዝበሃል ንሱ እዩ እምበር። መሸሽ ከመለኽ ዓይነየ። ደፋርን ትክን መውፅኢ ስእንን ይበሃል። ደፋር ክትከውን ፅቡቕ እዩ። ዓሻ ድፍረት ዘይኮነሲ፣ ሕጂ ደፋር ተውህቦ እዩ። እዘን ኣጻብዕትና እዚአን ሓደ ኣይኮናን። ሰብ ከኣ ከምዚ ጠባዩ፣ ገሊኡ ከምዚ። ሕጂ እንታይ እየ ክብለካ ደልየ? ደፋር ሰብ ኣሎ፣ ፈራሕ ሰብ ከኣ ኣሎ። ፈራሕ እንድሕር ኮንካ ከኣ ጸገም እዩ። ሕጂ ፈራሕ ኣይመተ፣ ደፋር ኣይመተ፣ ላንጋ ላንጋ መተ ከኣ ኣሎ። ላንጋ ላንጋ እውን እኮ ፈራሕ እዩ። ከጥዕምሉ እዮም ላንጋ ላንጋ ኢሎም እምበር። ደፋር ተኾንካ ላንጋ ላንጋ ኣይትኸውን ኢኻ። ሕጂ፣ ሰብኣይን ሰበይትን ሓዳሮም ወጺኦምስ ገዛ ፈልዮም። ሕጂ እቲ ገዛ ገና ከየደልደልዎ ከለዉ እቲ ካንሸሎ ኳና ጌርካ ተኳንዮ ናይ ሃገረሰብ ሓጹር ወይ ዝኣክል ከይገበርካሉ ስኢልካ ገፍትን ኣቢልካ ኦም ወዲ ኦም ኢኻ ትሓድር። ከልቢ ኹን ድሙ ኹን ትሓልፎ። ዝብኢ መጺኡ ጤልን ኣድግን ኣለዎ ብዕራይን ተን ገዛ እንዳረኣዮም ዝብኢ ሰሲዑ ከም ትሪኦ ነታ ኦም ተሰኪምዎ ኣትዩ ነታ ጤል ብኸብዳ ብየ ተበለት። ሰብኣይ ኣብ ህድሞ ሰሪሖም ኣለዉ። ሰብኣይን ሰበይትን ሓቒፎም ደቂሶም። ኣቱም ወይ ዝብኢ ኣትዩና ተስኡ እስኪ። ኣቱም ንዕባ ሰብ ትሄር እዘን ጥሪትና ከይወደአን ከሎ ዝበለ ሰብኣይ ሓኸፍ ሓኸፍ ፈሪሑ እኮ እዩ። ዋዕ ሰበይቲ ዋይ ኣንቱም እንታይ ኮንኩም ኣንቱም ንዑ እንዶ ካብ ኩሉ ነዚ ኣርጊ ከዓ ከይበልዖ፣ ሕጂ እታ ጤለ ተበሊዓ ኣላ ሕራይ፣ ንዑ ኣርክብዎ ተበለቶ። ኣርጊ ከዓ ኣይጸንሐን፣ ሃ፣ ሃ በለ። እዋይ፣ እዛ ኣርግና ከዓ በሊዕዎ። ኣንቱም በጃኹም ተሰስኡ ተበለቶ፣ ሰብኣይ ሓኸፋ ሓኸፋ፣ ብድሊ ክኸድ ኣይከኣለን፣ ፈሪሑ። ዋይ ኣነ፣ ሰበይቲ ከዓ ናይ ኣፋ ጸኒሕዋ ሕጂ። ዋይ ኣነ፣ ብላሽ። ኣቱም ንዓኹምሲ ኣምላኽ መንጠልጠሊ ሂብኩም ትብሎ ኣላ። ሰብኣይ ከዓ ከይረታዕ ኢሉ እንዲ፣ ክልስባሊ ብዛዕባ መንጠልጠል ተምጺኺ ደኣ ካብ ናተይ ዓቢ ደግዳይ ናይቲ ኣርጊ ይብላዕ የለን ኢልዋ። መሸሽ ከመለኽ ዓይነየ። መሸሽ ከመለኽ ዓይነየ። ንዓኺ ክደሊ ገዛኺ መጺኤ፣ ብራይ ሲኢነኪ ዝንዛሕ ነጊዐ። ኣድራሻኺ በዩ ገሊጽኪ ንገሪ፣ ኣብ ጎላጉል ድዩ ገማግም ባሕሪ? ኣድራሻኺ በዩ ኣብ ጎላጉል ባሕሪ፣ ኣብ ነጋዳ ድዩ ርእሲ ምድሪ? ንዓኺ ክደሊ ገዛኺ መጺኤ፣ ብራይ ሲኢነኪ ብዙሕ ነጊዐ። ኩሉ ሳዕ ኣብ ሕክያ እንድሕር መጺኻስ፣ ኣነ ይኮንኩ ሰሪሐዮ። ታሪኽ ዝጸንሐ ናይ ኣቦታት ንባዕሉ እዞም ጸዓዱ ክምስሉ ከለዉ ብናይ ኣቦታትና ገይሮም እዮም ዝምስሉ። ኣነ ገርመኒ፣ ኣቦታትና ዘጽሕፍዎ እዩ ኩሉ። ጻዕዳ ሕጂ ፎር ኤግዛምፕል እንድሕር መጺኻ፣ እዞም ዓዲ እንታይ ይብሉ? ላት ናር ሃውስ፣ ስኔል ናር ስከን ሃውስ ይብሉኻ። እቲኣ እዚኣ በዛ ዓዲ ካብ ቀልጢፍካ ናብ ሆስፒታል ቀስ ኢልካ ንገዛኻ መኪና ክትዝውር ከለኻ ማለት እዩ። ኣቦታትና ከ እንታይ ይብሉ? መገዲ ጥዕናኻ ዓመት ኪድ ይብሉ። ሕጂ እዞም ዓዲ ግን ላት ናር ሃውስ፣ ስኔል ናይ ስከን ሃውስ። ሕጂ ኩሉ መሰረት በቲ ናይ ኣቦታትና እዩ እቲ ምስላታት ዝመጽእ ማለት እዩ። ሕጂ ኩሉ ሳዕ ኣቦታትና ማዕረ ክንደይ እዮም ሓያላትን ብርቱዓትን ነይሮም ሲ፣ እዚ ኩሉ ጸዓዱ ዝምስልዎ ምስላ ናይ ኣቦታትና እዩ። እሱ እንድዩ እቲ ባህሊ። እሱ እኮ ሕጂ ኩሉ ሳት ምስላታት ኣለዎ፣ ናይ ምስላ ቦታታት ኣለዎ። ኩሉ ምስላ ኸኣ ንባዕሉ ባህሊ እዩ። ሕጂ ሕክያ ክትሕኪ ከለኻ፣ ንኣብነት ውሽምና ምግባርሲ በቦታትና እዩ ጸኒሑ። ይድረፈሎም ነይሩ እዩ። ውሽማ ክግበር ከሎ ሰብኣይ ክንሕሽ ውሽማ ገይሩ ዓዲ ሙሉእ ደርፊ ሙሉእ ሓጋይ ዝደርፍ። ኣያ ተኽለ ኳኹይቲ ሕዳር እየ፣ ትኽእሎ ዲኻ ክልተ ሓዳር እየ። እዛ ላላ፣ እዛ ላላ፣ ኣያ ተኽለ ድዩ ተጻዊቱላ? ሩባ ሩባ ኣይትኺድለይ፣ ጉራምራ ከይትወልድለይ። ሰብኣይ ሙሉእ ዓዲ ነቶም ጎረቤት ከይተረፈ ከማን ኣደይ ክስቶ፣ እቶም ጎረቤት እንድሕረ ሰብኣይ ዝብለን ኮይነ፣ ኣደይ ሃንሱ ክልነ ህደማ፣ ተላይ ስኽን ከይትህጀማ ኢና ንደርፈለን። ሕጂ መዓት ቋንቋ እዩ ዘሎ። እዚ በቦታትና ጸኒሑ ውሽማ ምግባርሲ በቦታትና እዩ ጸኒሑ። ሕጂ ደርፊ ግን ዒደረ ይበሃል ይደረፎ። ሕጂ ሙሉእ ሓጋይ ሙሉእ ጥሪ ብናቱ ደርፊ ተኻይደ። ኖርማሊ ባህሊ ኣይኩርኒ ኣይከሰካኒ ባህሊ ጸንሐ እዩ። ሕጂ ኣብ ውሽማ እንድሕር መጺኻ ሰበይቲ፣ ብዙሕ ሕክያታት ከምኡታት ኣሎ። ሕጂ ገለ ሰብ ዝፈትዎ ገለ ሰብ ዝጸልኦ ክህሉ ይኽእል እዩ እምበር፣ መዓት መስሓቕ ኣብ እንዳ መርዑ ክውን፣ ኣብ ገለ መርዓ ምስ ኮነ ኣብቲ መርዓ ጨፍር ይብሉኻ፣ እንተዘይክኢልካ ጨፈራ፣ ዋላ ከምዚ ኣይተእከለ ከምዚ ገይሮም፣ ኣይተእከለ ከምዚ ኢሎም ኢልካ ትዕልል ትኽእል ኢኻ። ሕጂ ነቱ ናይቲ ዓዲ ኤክስፐርት ኣለዉ፣ ክኢላታት። በዓል ኣቦይ ተወልደ መዓሾ ማለት ንኣብነት ኣብ ዓድና፣ ከባቢና። ሕጂ ኩሉ ሳዕ ተውህቦ ተልዩካ፣ ዋላ ሓንቲ ንክትዛረብ ከማን ባዕልኻ ኢኻ ይደፋፍኣካ እዩ። ሕጂ ተውህቦ እዩ፣ እቲ ወኒ እዩ፣ ወኒ እኮ እዩ ንባዕሉ። ሕጂ ኣነ መርዓ ጓይላ ምጽዋት ገዲፈ ኣብ መንጎ ጨፈራ እየ ዝኣቱ። ጨፈራ ኸ? ባዕሉ ጨፈራ፣ ሕጂ መዓት ቋንቋ እዩ ዘሎ ጨፈራታት። ገላጽን ባህላዊ ኮይኑሲ ገላጺ ኸኣ። ሕጂ ኣብ ብዙሕ ኣጋጣሚታት ስለ ዝጠቐስክዎ እቲ ጨፈራታት ኣሎ፣ ኣብ ዩቱብ እውን ኣሎ እምበር፣ ባህሊ ስለ ዝኾነ ኩሉ ሳዕ ናተይ ዓቕሚ ንእሽተይ፣ ክንደይ ግን ክኢላታት ከምዚ ዕድል እዚ ከይረኸቡ ኣቦታትና፣ ዓበይቲ ኣሕዋትና ከይዶም፣ ግን ቅኑዕ ዝኾነ ዘረባ፣ ንየማን ንጸጋም ዘይብሉ፣ ንሰብ ዘይወቅስ፣ ልዕሊ ኩሉ ኣሽሙር ዝበሃል ኣለካ። ካብ ዓለም ክፉእ፣ ዋላ ኣቦታትና ዋላ ካህናት ዝብልዎ፣ መንግስተ ሰማይ ተእቱ ኣሽሙር ምዝራብ እያ። ሕጂ ንዓኻስ እንታይ ኣላቶ እንታይ ኢልካ ብልካ ኣሽሙር ንዓኻ ብተዘዋዋሪ ንዓኻ ምኽፋእ፣ ንዓኻ ምንኣኣስ፣ እዚ ባህሊ ኣቦታትና ኣይኮነን። ናይ ሓቂ እብለካ ኣለኹ። ሕጂ እዚ ሓድሽ ወለዶ ሕጂ፣ ዋ፣ ንሓውካ ቋንቋኻ ዝዛረብ፣ ቋንቋኡ ትዛረብ። ስማዕ፣ ሓደ ጀርመናውስ እንታይ ኢሉ? ኮፍ ኢልና ነርና፣ ሃኖቨር ዝበሃል ዓዲ ኣለዉ። ጀርመናዊ ጉልቡት እዩ። ምጽእ ኢሉ ሰላም ኢልና፣ ሰላም ኢልና፣ Wie geht's? Gut. Guten Morgen ገለ ኢልና፣ ገለ መለ። ሕጂ ኢሉ፣ ሰብ ኤርትራውያን ዲኹም ኢልና። እያ ኢልና። ኤርትራውያን ጥዑማት? ከማኹም ጥዑም የለን ይብል። ዋዕ! እዚ ሰብኣይ ደኣ ጽቡቕ ገይሮምሉ ኮይኖም ኤርትራውያን ኢልና፣ በቃ፣ ገለ ሓጊዞም ኣለዉ፣ ገለ፣ ሕጂ ከምኡ ኢኻ ትሓስብ። ሕጂ ንምንታይ ኢኹም ደጋጊም ዝብለና ዘለኻ ክንፈልጥ ስለ ዘለና ባሮም ኢልና። ንምንታይ? ተበልካ?